فراي أفرت برع خاطر قبت هادين كم قوي خاخي ساعات يابك معتبر خسادنا أيتها خاودنا هاي ما ناسنا لجلوت لنا ويلا وفيكم أتوب برعهم تقول هادينكم قوي خمكم كندينا يجي عد ما يهاكم أليان تولد السمانية دي قلوتكم ساعتكم يغني ماني ناجو قلوتنا قلوتكم منيبوه قلوتكم منيبوه شالوم أبرحكم قربانكم مدوات وأنا وجودي تكاتل لكم زخبركم زخبركن زي تفعلي وأنا تحسوا حزلكم متيلهم حساب متر شام دبي مسايس نحيوهم بتي وتيزلهم جمرة حبرتها نغيد كبرات عزبتي إذا تريواز لهم صحفتي وتيازلا ناي شمعة مولع سرعات زبلي خبرات عزبتي زي مدب تدالي زلهم حتى ربي بفلاينتي أفتخبابي زلهم إذا كندا كردأكم مالتيو كلهم بيتسب فتوتن نبرت خبابن أبزي نزغري هسان ناودن هسان يركابيلن زتدالوه نايش مع مولع سرعات كتساتفو بخبرين عدمكم أبزي جزيزي مسانا مقامكم نعنا عابت رقمان لو مدب زكايدلو وهن بوتان علت قنبت شومنته ساعة شديشة دي حلقتري بوتا كاليغاري ألبرتا أو إنها تصحيفو أفتما أغل كبرات تعذب تسدراشا أبتيس نسرعات زركو بدما كنتيبا كاليغاري بوليس كالغاري مرحتي محبرسب مرحتي هيمانوتن قال انكساتفو مخانوم تحبير له ساعتون او انهله سلازي اب تخبابي زلهم زتعموكم ابو تساتفوهم كبرات تعذبتي قال ايتي ابزوت صحفتي حابريتا ملئختي كاب بيتسب قدايات كالغاري كم سدرا بيت ازي مريرن زحزن واينا نحلس زلنا بجاهم زخون سئلي وي فيديو ناي هصانات اب محبراوي مراقبي انت لاي اب فيسبوك قال مدرخات ايتزرغحو زوم مسلتات نتا زي حساب كسارة أجات إموازلة أدى عميق أنزا يسعبلو أبزس انكر حلاوينا دقفنا يدلينا الله زغونة زرق حكمو سئلت أنا تنتلي بقلطف كتوصو بتعتنا نمحسن حساب يتركوه يغني لنا بمبال قال كاب زرقحو كبرات تعذبتي سلازي حادراتهم زرق حكمو سلوكم نورمال يابلون مالت كيتر السعوان تايديو صباح على أرس تغمت يدي حر صباح كلا أرس تغمس حجة ميدا خانو نفس وقف معلتي حد شهر استحزاز لتمس اتسب يرسعوا إنه تقداي السقم رسع عبلكم أنا قال قدايكم كنت تقول لهم تبيت سبقن أي رسعونيو تبيت سبقن إتو زلا أبزري أصل زخونة أنزا موسى أصل زخونة بستغى على متن كم إن جبر كبل يدل مالتيو قال بزح سبب الناس رئيتو الناس حسابات ذهب يزركب نغيد بناي محبراوي ميديا انتاي نجمر مو كل مسترئ وكبرات أحوات بوشت زحالف سومونات بطعم بزح مستساتي حزينة بفلاي ودي يريو سل زي اللغة بزوان دارجا مبل شدشت ورحبت إحنا لنا ودي كابزير أخوه هناك هون يقولون معرض مستك تسدي يجي سلست معدت أفي نيرة أب هوسبيتال آتي أبزم لكم همان تم سريت مساء الله سلمتها آتي لبي قلي هوينو نيرو أبزي يمان قصي تني لب قص أنزا متشيني تك أنزا نابزن لعلو قوتو خيلو ناكساتي كومو دمها بزي إيدي يجي أنا انت حسيبها هارت اتاك مزعني هيرسين فاكت أمنارنا سدرا هيجي أبوي سلست هارت انفاكت نيرو لازم إحنا ريسك لنا جانا شعوب بطعمي أنزا نيرو نابزي أفلبي بكرانكن واغن زيريتو مسدينس واغن ناب هوسبيتاليتيوم لحقيزوني هارت انفاكت ينبرنن سلست معالتا أبوغن صنح نيروني بس حكمنا غيرهم إيكاغيلو نيلبي مرمرا زغبرو سلازي أنا كافيجي مسته سيتي أبراهام كسته معاريش ما يكونكن أنا كنبر يزدلي كموت يدلني تتنقو كلهاتكم كابز مسته إيدكم أكوبو بتعامل عبداني بسايكولوجي تسلمي قبل الكاي حمان بزح تساتو تورينكا أنا بزح يساتو شوعة ترموز حمشة ترموز أبسلس 4 معالتي اوكي خبرات تعذبتي ابراهام تغير خمهاري ونبلالو تسفا قبر بخم كودو بقى مالت نتنق نفسنا لنفسنا نكن نفسنا نحلو نفسك تحلو تكون كذا حاش كاسب تداكونكا كابزغو نجر كتناقف كتكلاخل تخيلي خا مالتي سلازي نفسنا زحاشنا نكون زيا فيديو سمعامو قدمنوي عامتات سمعيا كساب حجاب هيوتي زتكملا سمعك وعلى لا وتعالى لك خمس تبل هذا حالي مصحف حيزنا باخنت زمت امو كم زنت زبلك انت ما جبرك اذا مصحف زيا اب هيوتك زي وسانه زخونه صحفات الله ننفس وكف قصنا اذا مصحف زياده ما تطنقلك بمنباب كتفلطن كتردون وسن أنت قص
እዚኣ أنبيبيا إلكان دحر حنسب حليفكايا تملسكا خطرخبا أي تخيلنيخا أنت تبهال نفس وكف قص نايتا مصحف كمي تتنقلك من ببكايا نيركا تبلي نيرا حجي نفس وكف معالتات نهيوت كادما كم نفس وكف اتا تملسكا زي ترخبا قص نايتا مصحف رأيا اندحر دا نفس وكف أب هيوتك اترخبن معالتات بتنقاغه كتستماغرن كتمهارلن كتعابيلن كتلوطلن كتزناغعلن انت زيك إلكا تصبح كملسن إلكا اندحر شلل إلكا حليفكا انت ملسكا يترخبنيخا سلازي نفس وكف معالتات بهيوتك زقاطمخا نفس وكف ساعات نفس وكف دقيق نفس وكف سكند بخانتو تحلف كتلوكا يبلا رأيا تعذبا تمهارلا تلوطلا تزناغعلا استمغرا مغنياتو نفس وكف أب هيوتك زقاطمخا معالتات أب هيوتك ويا عدميخا يكون زوستخا زلوا كاب هيوتك ينزغورلا زلوا كاب هيوتك ينزقنسا زلوا تمليسكا دما انت كتغبرنا يتخلنيخا كترخبنا يتغلنيخا استوعب أنا عالم بوشع زبر كلها معالت بنقرات له بتعمي زرقمه ولاديتي بلا كلهم سقاطها زفوت ودي عالم بوشع إلى استزارب كلها مستفولت كلها بزميديا معالتي بتعمي زرقمه هنا تقدمي استقدس هيوتي نيرني بتاع مستقدس هيوت اسمعني مسوي يقراچو زاغي ما يتصوت ابيله شتت لي وصي زخيد نيره بتاع يزرق متا معلتسا مغنياتو حمت استزاربكو حجكو حمت استزاربكو زربا فقدو يوتيوب فقدو فيسبوك فقدو قال وابقلو كاي تلطيفات رخبه ولا تيك توك تقدي فيس بقلت صنحنتا نفسي بقى نفسي تصلي بلا حدا معلتس واي كن سب فليط انغلا يزبل نعس زيت فلاتو خينكي سلاحيل كتقبري ما نفسي فتكي زقونا نقر طفات تدفع خسبي قاطعصركي زنايلك اختنبري فو صدلني قدم سفي مسكون كميل يماوت نبركو كبرات تعذبت زاني علم بشع عمتي ازلخو معرخ ندي كبير مخاني تميدان بعلو اقايلنا اين رايوتم اميدا ديوصخم وحسبوا هوت زلكمون تميدا بزح يترفو كم تلزولا ناي حقيا كم تلولخلا بخاطري فنتلول بزح غزي الله بفلاي قال نسيتي كوين كاون قليلا يكون زحلفو في مسخون غيرز دل زنورك قدم سلام أنا مساكم دلخ سيجان حفتكم يكم وين دقنيستي حواتي زي أبيدون عقني سينجل ما مالتيو أنت خبلك ندلي أجو خن شدني إذا حاجة حونا أقعد إمودو لفتي يكونن مهنياتو كافت حضرنا نايس بيتنا زربا خين نسمع نايس بعينا زربا خين نسمع ناي ما حزتنا سمعنا نخيت تخنا ناي كال سمعنا نخيت تخنا أمون حضركن كال سبت أتوان تخنكن حسرة بركبرت يلا ولا دي خيت أتوان تحضرك ولا حفتقي ولا تعبيست محزقة بحال نحما تعدمك تخوينا السو تغاغوي بحما ادم ديما كده فتحيه كم زغبريت بلكم تخوينا صبو ايكون كن ما حزق غدفيا كم هو تبعتاي عركه حما زما خركات تخوين غدفو كابولات كان كاب سبيت خان زعبي لن مخنياتو رئيس مال نيابو سقع زلك حلافنت نسخه زربا سبكي سمعكم حداركم غبروا امنغكم سبايتتو اتيم عرختكم زيت عيات تخوينم غدفو محواتي زين حجنا اشتو ولده زين اشتو ولعد كاستما سلاين بليس حواتي حوي حفتي نبارا بربك العلو دقخم زعبي يلا نسبيتها تحرق الكا زي اللي نقرات فات يكون زغبر مجدني حجي زي ان اشتو قلع زلخن مساسوت كن زي يلخن ما حزت كنت عيات تدي كوينن كابن رحقا كوم وينتو تبعتي نسبيتها حما زعما خركات خوينو كاب رحق نمرحق كلكم سلامكم رخيبكم كلكم حما رديت نشيت عن نجار زمصكم تخينوا بس ما انبول منفس قدس مغلو مغنيات التهيمانات ناتكم نورمال يكون انصبح كخصنا يحواتي نحنا ناشتكو يكون نفتحكي افتحكو كون اشتي كنا كلاتنا مالتي كلنا فلتنا نصيغ زلنا مالتي اتيما بحضر اتيكم زلن زيلن زربات زاربو غدفو نسخم حسني لكم يتسمعون ورا اتتايغيرو اتكم زيرو كم يتخونوا شدني اتيما بحضر لهم زغابيهر ادمنت عنا نحبكم حسب لبهم يسمر لكم بدقكم تحقسوا اتيم تفاتيحكم زلكم هاني اي هوب املاح
يتعرقكم خون كافتن حما ما حازتكم هاتفالاليو عيد ليكم بونت حما ما حازت هالاتكي مسبعك تفاتحكي حما انا تطراي تنغرك انت خوينا عيد ليكني ولا تحلكي نولات كيلك نبري إذا ورا بزح نجارات هبز حدار زلوا حجي بجاخن ولا تمدك تبعتيو عرك حما زم خركات خوينو رحا كابو رحا ناي سبيت حما زم خركات خوينو تفاتيحك كلها سلام كتركب كلها ناي سبيت حما زربك خوينو كابو مرحقو يا خبرات تعذبت في هذه سويتها خمس قبر الله مستفاتحها بقى زين انس انتهي ممالت سبتا يزبل كرخوب له ولات له خمس مرخات صبوقيو قله سلازبل نبر فلا بقلقليوس انت زي مسمع كول مبال رحق مبال كمو ايصلان بفلاي فتحت نكات خوي مالت سمعيدكا تقوداطيركا تي نفسها خيلكا قله كترغبات تقل تخونكا صرصريت للا تخونكا زي تحرق تخونكا مسراخا يا حماق زي سمعكا تخوينو قالكو صبوقيو خيتكا مساق ترادا بزعبا ناي دقها تعابيا قال ان مين كتبهال ون صبوقيو انا زبل قرب حرق تبل تخونكا سي لقيت مصقا تخوينو قال كن بزعبا مسمع قداسي يكونن الله سباتكو ايكونن مسودات ترايا قالسي سن زرقيحه كمان تاسبيت خاز نبر دا خمس زرقيحه تاسبيت خاز نبر دا كم زمر على رقيبنا تاسبيت خاز نبر دا مس بعل كستو بمدات زرباونا له خبرات تعذب زفتاتنا مالو بزحات له تفلاليهم كله ولا نبرا غيرهم كله مستا استفاتحوا قالن سيتي بقى كوقاصر وادليو ولا تفلاليهم كله سي بقى كوقاصر وادليو كمزي ولا تفاتح خلا خوايسي ابتعدك تكون الله ذا عينته عينت ስለዚህ ጥንቅቅ ይበል ናብ ሸጣን ደፋና ነገር ትኮይኑ ገለ ተንደቅ ንስትዮም ቆሙ ናብ ነገቲቭ ዝጸሉ ትኮይኑ በቃ እዚ ማዕዳ እዚ ምኽር ናይ ሰብ ገለ ብጣዕሚ ሓደገኛ እዩ ክንንቀቀሉ ኣለና ሰብ ኮኩፍ እዩ ዘምጻልካ ግደፎም ኣብ ሓደ ኣብ ዩቱብ ሲብለኩም ኣለካ ናብ ዩቱብ ንዓይ ሓደ ሰብ ተጸሪፍኒ ኣብ ዩቱብ ቪድዮ ሰሪሑ ታ ቪድዮ ሻዓት መጽኒ ክስተዳ ከም ዝብለካ ኣሎ ኣይ ክስተዳ ከም ዝብል ብዛዕባ ካሰሪሑ ንዓይ ሰባት ንኢዶምኒ ኣነስ ትጉረም በቃ ሓደ ክልተ ይሰድለይ ክስተኻ ይደካ ነይሩ كستوها بزعبها صبو يزاروني لهم حدا غلط يمسد لي مبزحت يغه بعلي ازرغبو بقى بعلي هندبتي سبنا عيك دني قفي بلن فيديو تتعرف اني كنت على 10 سب يمصني بقى على 10 سب مصني كستدا اخم فيديو قليلو حجي تاي مالتي ايه بزعبها ناي سبيتهم زنبرت قال حماق زينا زنصالكم نيغر تخوينو الي بولو خاوي تسمع السخونكم ناي سوايكي قالت بقى الي قال يوسي زي مسمع اي حايس مبالي خبرات تعذبتي ندقكم كتبلو ولا ما عدنو ما عد حلو ندقكم كتبلو مسواء تخفلو عينو يردعني زجيزة زكبيت جيزي نحنا ببوليتيكا نقدف بعالتين نقدف بعدين نقدف نقرا من قدي ندقكم يلكم قالن ديات بزلا انت نفسكم لكم ندقدف فوند الناتو وانا نفسكم لكم زغني تكبرون نفسك قال كان زغني تكبر سب نفس نديفتو انا زبلكو سي اخبارات تعذبتي سبسي بقى بزعبه خالد محلا يقدفو بزعبه سبيت خاز نبرت قال اي تحله بزعبه دقيقه اي تحله بزعبه نفسك عند حله وسب نفسه زحل تخوين كو قصر يدلني سلازي اي قتلني خايت اسرني خا سب نفسه زحل تخوين سب يهرمني حماق يقبرني سب سي بقى نفسي يفتينا نحن نزلنا نفسك مفتا مالت تبلاص مخانا يكونن نفسك مفتا مالت نخال مبدال يكونن بقى سب نفسه زفوت تخوينو نعو حماق كيموت يزفرح كان حماق نجر يزدحن كي اسر يتنقق نبيت سوبو ابدم كي ادوم يتنقق نبيت سوبو قانزا يقدفلهم يتنقق نحبرت سب حماق كي يلعلو شمو يتنقق بقى يتنقق مصحف قدس كي ترفق مان نمصايكا كم نفسك افكر يزبلك امبر قدمي نفسك نخال افكر زبل مصحف قدس يلا مصحف قدس بقى نفسنا نفتو حماق نجر كاي نقبر قال كاي نقبر نفسنا بعدنا شو نحن لينا سبسي مس نفسك باسي يقولوا مس نفسك عرق الله مس نفسك انت تعاريكا سدرخا تحجز سويتخا تحجز دقخا تحجز مس نفسك السلام زي بلكا مس نفسك كوينات مس نفسك عقرقر قسانات زي بلكا دقاش نسبقن ولا حد سبك تعقب هاي تقلنها بقى ولا حد سبك تكون هاي تقلنها سلازي سب نفسك حقوس يسعر بقى نفسك حما نجر يحلوا እንታይ ዝበሃል መፂና ጸሎት ግበሩ ረሓቁ ከብኦ መዝጋብሔር ምሳኹም ይሃሉ ኩላትኩም ኣብዚ ዓለም ዘለኹም ተባዝሑ ሽዶኒ ኣይንቃተል ንጻረፍ ግን ኣይንቃተል أدمن تعنا نهابكم حسب لبوكم يسمرلكم بدقكم تحجسوا بركوا تبلوا تحجسوا بقى تاكن قبر أجهو بقى أنا حما قال له خوسكم عارف يتعمي ماشي وليد كافت الناس بالنير عباية كلاتنا بسدد لنا ندعي بقى ننحل حدنا نرادات أي كأننا ننحل حدنا خمبهم كم أدن كوينا نتحاور في كأننا
انتهينا خنقبر لنا حتى نقدر بسمع اخواني راه سمعكم ما تخونيكم هاد زميلياس لا مرعى قال متى تقول سبا ايدي ليلا متى تودي نجيزي اسقاب تزحليله غزا وطينا حنت ورحي ادلخو غدي فيت غزا سكر نراغاغا الناس وطي ساخا سباي الى سام ميديا متى مالت حنت قلع حالك تودي تساماميعوم ابزي كندا غلغلم تساماميعوم شعو تليفونك قايايرو حراي تبايلو مالت تودي سمع له أفتح ساعتي أتودي هو تحاليف تتخون نيرو انتهينا خنقبر نحنا استخعوا حفاسي خدقن كيدات هيوت نحنا وندق نستي متن كلنا عقب تبايدنا توحيدنا كيداتنا تايلوا موداتا سبو نزامي لقوالي دعا صبو غير كحزلي صبو غير عبي يا مركب قبر كيس بد دحانيلو لا بخير تقراري تاعتو زور نيراري هما هم دق تبعتي حواتي ولا دق نستي حواتي يا أورينا يا سينجل مام حواتيكا إبنا سينجل مام زرابا تا فيديو ريقما تقولوا أبزا حالف أنا ونشري لي أنيري شو كمان بوازا سيحيق اللانيري تودي مالتيسي قلتي فوقنا بعقل جميرو مالتيو بقى أساسي مسوء تبع أساس درو أونلاين أفتنا بعد هلا قال آتي أنا خال أودي حريلاتو تودها أو لا يفكون كاتس إن حساب أزنا بر مالتيو بقى أنا تودي شعو بقى قبل نقاري حل ولي قلق بالجميرو مالتيو بقى أنا تنقل أكيد أنا عرفتم سبعة أب عالم كله ولادي نولادك مرأي ترئني خاطب بحالزيا عقب قبل دلان خو ولادي مالتي أب عالم دلو مالتي أب عالم ليلة نماني خاطري زختام كوين دعابي سب إزين ولادي عيترئني خاطب بحالزيا عقب قبل دل ولا شحقي زي يتشكن وتبعتي وشحقي زي يمرر نولادو لعليخي معريخي دوتو إذا حقك حمقك أنا أخا إذا حجز نعها خحمقك أتمنى زي كماي إذا حجز زي نعها خحمقك حيالك تكون هاي تخيلن إذا حجز خحمقك نعها حرتسب ملو أزختيم كاخت كيد حبرتسب ملو إخا تزختم دلخا إذا حق خحمقك كان عها بولو أبو مويتو قلعت مويتوم أدخا مويتا تتحايزهم يا مويتوم يلون بيه ودلو قتم فوس دلو خمانسي يلون بلكم اللهو يلون اللهو إلو خبتساح زدلسب يلا خان قلو حبرتسب ملو كم كومينيتي مويتو سئلنا ينحلفونينا أبين لكم أقششتي أبين لكم شيخ أبين لكم كومينيتي أبين لكم هندلك تقبروا يتقولنيكم كابين لك كتوصوا ما يتقولوا ندم سبعة اليوم بقولوا أبين لك زلو سبلا ما يدوحد كومينيتس انتاي تقبروا لكم عزيز حزنك كم زعينة كسارة أو ولدو كم زعينة كسارة أو هاجر كم زعينة كسارة أو مزعي قعدو يلن دقو بيهوتات فيوس أما كنا خوفا بيلو دقو ريسا دقو خلي لحدنا the whole night سبكتريو imagine أم نفس خاطوه أما كنا خوفا بيلو the whole night تاهم كنت تعالى لخلقن ديتو بقوم دقوم انتاهم كنت تعالى لخلقم نابي دخولو خيم دكها ليس كم حبرتسب نودق لنا كم حبرتسبنا نودق لنا إذا مكوح إرتراوي إذا بلح إرتراوي قتلت
ናይዞም ክልተ ህፃናት ኣብ ካናዳ ዝተገብረ እቲ ሰብኣ ሚእታዊት ሓላፍነት ክትወስዶ ዘለዋ እታ ኣደ እያ ኣብ ሞት ናይ ደቃ ዝተሳተፈት ተበልናያ እውን ምግናን ኣይኮነን ቅድሚ ሕማቕ መፅሓፍካ ክሳዕ መወዳእታ ነዛ ቪድዮ ከይረኣኻ ዝኾነ ግብረ መልሲ ይትሃብ ናብቲ ሕቶና ነኺድ ኣብ ምዕራባውያን ሃገራት ካብቶም ዝተመርዓው እቶም 80 ሚእታዊት ይፋትሑ እዮም ምፍታሕ ኣብዛ ዓዲ እዚ ንቡር ልሙድ ሕጋዊ ኮይኑ እዩ ግን ምስ ተፋትሓ እተን ኣንስቲ ወይ ድማ ነቶም ቆልዑ ኣዴታቶም ናይ ሰብኣያን ኩነታት ኣብ ከመይ ከም ዘሎ ተቐይረን እየን ዝፈልጣ እዚ ስለ ዝኾነ እቶም ኣብ ሕማቕ ኩነታት ኣለው ዝበልኦም ኣንስቶም ኣብ ውሑስ ቦታ ወይ ድማ ኣብ ቅድሚ ፖሊስ ገይረን ደቀን ምስ ኣቦኦም የራኽብኦ ልክዕ ኣቦኦም ተራኺቡ ምስቶም ቆልዑ ምስ ወድአ ድማ ኣደ ነቶም ደቃ ሒዛ ንገዝኣ ትኸይድ እዚኣ ኤርትራዊት ኣደ ኣብ ካናዳ ክልተ ደቃ ተቐቲሎማ ዘለዉ ግን ከምዛ ዓይነት ኣካይዳ ኣይኮነትን ከይዳ ኣበይ ከም ዝወሰዶም ናበይ ከም ዘበሎም ኣበይ ከም ዝወዓል እውን ኣይትፈልጥን እያ ስለዚ ካብቶም ደቃ ንላዕሊ ኣብ ሊፃ ካልእ ትሪኦ ነገር ነይርዋ ተቐዳማይ ነገር እሱ ትጌጋ እቲ ካልኣይ ጌጋ ድማ ኩነታት ሰብኣያ ኣብ ከመይ ከም ዘሎ ስለምንታይ እያ ክትፈልጥ ዘይከኣለት እዚ እቲ ሰብዓ ሚእታዊት ጌጋ ናይታ ጓል ኣንስተይቲ ኦኬ ነዛ ሓውና ቪድዮ ክትኮልል ነይረ እያ እንታይ ድዩ መብዛሕትኡ ሰብ ዘይርድእ ዘለኹ ብራት ተዓዘብቲ ሰብሲ ምልክት ዘርእየካ ተኮይኑ እኳ ክትጥቀም ሎሚ ዝኸፍአ ኮይኑ ዘለኮ ምልክት ዘይትርኢ ምዃንካ እኳ እዩ ኣነስ ይብለኩም ኣለኹ ኣንስቶም ቀቲሎም ሰበይቲ ቀቲሉ ገለ ምስ በሃል ዜና ዝርጋሕ ሕጂ ስኻት ዜና ዝርግሑ ኢኻ ካብቶም ቤተሰብካ እትረክብ ኢኻ መብዛሕትኦም እቶም ቤተሰብ ዝብልዋ ቃል ተላሲ ሓውናስ ከመይ ቀቲልዋ ሓውና ሰብ ክቅትል ዝኽእል ኣይኮነን ሓውና ከምኡ ዓይነት ጭካነ ክገብር ዝኽእል ሰብ ኣይኮነን ባዕልኹም ህልኸኛ ኣይኮነን ዝሓለፈ ሰሙን ረኺብናዮ ነርና ድሓይን ነይሩ ርእሱ ዝጭነቕ ኣይነበረን ሕጉስ እዩ ነይሩ ገለ እኳ እዮም ዝብሉኻ ሰብሲ ዕብድብድ ዝብል እንተኮይኑ ዝሃርም እንተኮይኑ ወይ ገለ ዝፍክር እንተኮይኑ ገለ ቁሩብ ክትጥርጥር ትኽእል ኢኻ ከይቀትለን ክትብል ትኽእል ኢኻ ብርብኸምኡ እውን ዝቐትልዎን ኣለዉ ምልክታት ዝርእዎን ዝሃርምዎን ገለ ኣለዉ ኣብ ናይ ውላድ ግን ንምፃእ ክብራት ተዓዘብቲ ፖሊስ ንባዕሎም እንታይ ኢሎም ጠፊኦም ቆልዑ ኢላ ምስ ደወለትልናስ ብዙሕ ክስተያ ኣይገበርናን ምክንያቱስ ክልቲኦም ሰብኣይን ሰበይትን ህልኽ ከም ዝነበሮም ገለ ንፈልጥ ኢና ግን ኢሎም ምስ ቆልዑ ዝተሓሓዝ ዝኾነ ነገር ቅድሚ ሕጂ ኣይረኣና ኣለውን ሕጂ ዝተውዕሉ ሎሚ ይኮነም ከዓ ንመጀመርያ ግዜ ወሲድዎም እዚ ሰብ ዝኩሉ ግዜ መኪና ገይሩ ወስቶም ምስ ደቁ ፅቡቅ ርክብ ኣለዎ ምስ ደቁ ይስሕቕ ይዘናጋዕ ምስ ደቁ ወላ ሓንቲ ፀገም የብሉን ምስ ደቁ ወላ ሓንቲ ክስታ የብሉን ስለዚ ከመይ ለያ ፍሉይ ነገር ጥንቃቐ ክትገብር ትኽእል ከመይ ለኣሲ በቃ ብፍሉይስ ክትዳለው ትኽእል ሕጂ እንታይ ማለት እየ ይሃርሞም ተዝኸውን ይፀርፎም ተዝኸውን ብሰንኪ ዞም ቆልዑ እዚኦም ዝብል ተዝኸውን ክላ ዞም ቆልዑ እዚኦም ከዓ ገለ ዝብል ተዝኸውን ብኻ ዘይተወልዱ ዝብል ተኮይኑ ገይኮ ክትጥንቀቅ ትኽእል ኢኻ ትዳ ሓደ ሰብ ምሳኻ ህልኽ ኣሎ ደቁ ይፈቱ ትሪኦ ተለኻ ደቁ የዘናግዑ ትሪኦ ተለኻ ግን ከመይ ኢልካ ኻሞ ክትጥንቀቕ በቃ እግዚኣብሔርካ ከምዚ ይሓልወኒ ኢኻ ትብል ትኽእል እግዚኣብሔርሲ ካብ ከምዚ ዓይነት ነገር የድሕነና ኢኻ ክትብል ትኽእል እምበር ተጠንቂቕካ ክትጥንቀቕ ኣይትኽእል ንኻ ተሕማቕ ቋኒታ ከቢድ እዩ በቃ ከቢድ እዩ ንብሎ ዘለና ካብቶም ደቃ ካልእ ኣብ ሊፃ ትሪኦ ነገር እንድሕር ኣለ ጌገኛ እዚኣ ገበነኛ ክንብላ ንኽእል ካልእ ብዙሓት ደቂ ኣንስትዮ ሰብኣያን ኮፍ ኣቢላን ከለዋ ምስ ካልኦት መንእሰያት ብዛዕባ ሴክስ ብዛዕባ ዝተፈላለየ ነገራት ዘዕልላ ኣለዋ እዚ ማለት ናይዚ መንእሰይ መናብርተን ከም ዘይኮነ ክፈላለያ ከም ዝደልያ ዕላማ ዘለዎን ደቂ ኣንስትዮ ምዃነን ኣብዚ ንፁር እዩ ስለዚ እቲ መንእሰይ መዓልታዊ ተመሳሳሊ ሓሳብ ኣብ ሓንጎሉ እናዘረ ካብቲ ዘለዎ ናይ ጥዕና ወፃኢ ይኸውን ኣሎ ሓደ ካብ ጥዕና ዝወፀ ዝተፀለለ ዝሓመመ ስለምንታይ ከም ዝገይሩ ኢልካ ይትኸሰን ኢኻ እዚ ሰብ እዚ ሰብ ዘይፈልጦ ውሽጣዊ ቅርሕንቲ ወይ ድማ ውሽጣዊ ሕማም ፀኒሕዎ ማለት እዩ ስለዚ እቲ ጌጋ ካብዚ እንድሕር ኮይኑ እውን እዛ ሰብ እዚኣ ተሓታተን እያ ካልእ ገንዘብ መንእሰይ ምብላዕ ብዙሓት ደቂ ኣንስትዮ ኣለዋ እቲ ሰብኣየን መስእተወን ድማ ሰብ መስእተዎ ሰሪሑ ንስድረአን ይሕዋተን ዝመፅወን ንባዕለን ኩሉ ነገር ዘካይደን እሰን ከምዚ ስራሕ ዘይምልከተን ኮይነን ኣብ ገዛ ኮፍ ኢለን ዝውዕላ ደቂ ኣንስትዮ ውሕዳት ኣይኮናን ስለዚ እዚ ሰብ እዚ ኩሉ ሰሪሑ እዛ መናብርተይ ኢሉ ዝመረፃ
حداري يلو هيوتو مولو ساكريفيس زغبره منسي جيغاتات كرئ كل امود داتا والحنت زغبر كالي يبلكان مسكالو ودي كخيده وين دما كفاته حاكتب له كل انت يكون يسمع بغزيو بغنزبو تساويتا سلازي كله تسفا سلازغورصه امود داتا وسانه زملسي زي اب كم زحما ነገር ይخوال تسفا زغورص اسب انت يغبرالو سلازي يفلط سالساي مس ارك محازا موددار ብዙሓት ደቂ ኣንስትዮ ኣለዋ ንደቂ ተባዕትዮ ሰሪሑ ዝኣቱ ገዝኡ ዝኣሊ ኩሉ ነገራት ዝገብር ምስቶም 10 ኣሕዋቱ ደገ ዘለዋ ዘዋዳድሮ ንዓዲ ሰሊዱ ዘይፈልጥ እዚ ሰብኣይ ግን መዓልታው ናብ ስድራ ቤታ ናብ ስድሩኡ ናብ ኣሕዋቱ ናብ ኣሕዋታ እንዳሰደደ ዝነብርሲ ምስቲ ወልሓደ ነገር ሬስፖንሳብል ምን መሓላፍነት ዘይብሉ ኣብ ኤርትራ ዲዩ ኣብ ኢትዮጵያ ዘሎ ሰብ ይዋዳድሮ እዚ ዘስምዖ ዘለኹ ኣብ ብዙሕ ከምኡ ስለ ዘጋጥም እዩ ከምዚ ትግበራ ከምዚ ጥንቅቅ ንምባል ኢና እንደቂ ንስትዮ ንምሕባር ደቂ ንስትዮስ ከምዚ ትግበራ ኣብ ሓዳር ከምዚ ትግበራ ጥንቅቅ በላ ንምባል ኢና ነቕርቦ ዘለና እምበር ከምኡ ስለ ዝገበረትካ ግን ግድን ክትቀትላ ኣለካ ማለት ኣይኮነን ግድን ኣይኮነን ክትቀትላ ኣለካ ከምኡ ስለ ዝገበረት ንሞት ምክንያት ኣየድልዩን እዩ ሰብ በድልኒ ኢልካ ኣይኮነን ዶ ንዕኡ ክተጥፍእ ነፍስኻ ተጥፍእ ከማን ፈቃድ የብልካን ምናልባት ከም ዘጋጥመኩም እንተሎ ነዚ ቪድዮ ትሰምዑ ተለኹም ዝወድ ዝገልፃ ዘሎስ ልክዕ ንዓይ ከም ኣጋጢማ እንትብል ተኾንኩም ነብስኩም ሓልው ኣይትሕረቑ ኣይትባሳጨው ጥዕናኹም ሓልው ተበዲልካ ንእግዚኣብሔር ግደፎ ዝኸፈ እሱ እዩ በቃ ሓንቲ ብቐዳማይ ኣምጪኣ ነይረ ቪድዮ እንታይ ትብል ሰብ በዲልካዮን ሰብ ሲሉ ከምዚ ፓስተር ዲ ገለ መንፈሳዊ እዩ ሕፅር ዝበለ ትኸል ነይራታ ቪድዮ በምሓርኛ እያ ሓደ ሰብ በዲልካዮ ኣነ ከጥፋእካ እየ ወይ ሕነይ ክመልስ እየ እንተይልካስ ዳሓን ብዙሕ ኣይትፍራሕ ኢሉ ክትፈርሕ ዘለካ ግን እቲ ሰብ ንእግዚኣብሔር ገዲፈዮ ኣለኹ እንተይልካ በዲልካ ንኻ ግን ንእግዚኣብሔር ገዲፈዮ ኣለኹ እንተይልካ እታ ዝኸፍአት እዚኣ ኢሉ በቃ እግዚኣብሔር ብኸመይ እግዚኣብሔር ከምቲ ምሕረት ዝህብ ሕነ እውን ይፈዲ ኢሉ ከመይ ገይሩ ሕነ ይፈድስ ናይ እግዚኣብሔር ይኸፍእ ኢሉ ማለትሲ ሰብ መቕታል ገለ እኮ ክኽፍእ እኳ እዩ ግን እግዚኣብሔር ብኻልእ ቀፅዓካ ክእል እዩ ብዓብዩ እንተ ደኣ እምነት ኣለካ ኮይኑ ንእግዚኣብሔር ግደፎ ተበዲልካ ተኾንካ ሕማቕ ነገር ኣጋጢምካ ተኾይኑ ገለ ንእግዚኣብሔር ግደፎ ስራሕ እግዚኣብሔር ክትርኢ ኢኻ ክንደይ እውን ተበዲላ ሒዛቶ ስቕ ዝበለት ኣላ ንእግረ መንገድና ተበዲላ ሃገር ዝቐየረት ሰብ ኣላ ንዕኦም ርእዩ ነቶም ተበዲልና ኢሎም ዝቆትሉ ገለ ዘይኮነስ ነቲ ዝሃደመ በቃ ነቲ ስጣሊ ኣታ ክንደይ ሰብ ፀሩ እዩ ዝኸይድ ዘሎ ክንደይ ተሰኪሙ እዩ ዝኸይድ ዘሎ ክትክእልዎ ፈትኑ ክትክእልዎ ኢኹም ዘይከኣል ነገር የለን በቃ ዝመቕታል ወዲ ምቕታል ክጠፍእ እዩ ዘሎ ጠቕላላ ኣይትጨክኑ ባዕልኩም ኣይትወስኑ ዞም ኣሕዋተይ መኪና ዘይብሉ ይኸውን እቲ ዓርኩ መኪና ዘላቶ መኪና ኣላቶም ዳቤ ክሶ ከምዚ ገይሮም ኣብ ቫካንስ ከይዶም ህይወት ናይ ሰማይን ምድርን ኮላ ከምዚ ገይራ እንድሕር ደትኺ ትገብሮ ትኾይና ኣብ ገዛ እዚ መንእሰይ እዚ ምስ እምርኡ ክህሉ ኣይክእልን ግድን እዩ ኣብ ሕማቅ ክወድቕ ስለዚ ኣብ መወዳእታ ክብሎ ዝደሊ እንታይ እዩ እስኽን ደቂ ኣንስትዮ ገንዘብ ናይ ዝወድ ተባዕታይ ኣይትውሰዳ እንድሕር ክትፋታሓ ሕልምለክን ኮይኑ ካልእ ሰብ ኣይትርኢ ኣለኽን ከይንክን ስለምንታይ ናይ እዚ መንእሰይ እዚ ሞራሉ ኩሉ ነገራት ተጥፍኦ ሰሪሕክን እተዋ 50 እሱ ይኸፍል 50 ድማ እስኽን ትኸፍላ እዚ እቲ መስርሕ ኣይኮነን ግን ሙሉእ ህይወቱ ሚእታዊት ካብኡ እሱ ተሰኪምክን ይኸይድ ነይሩሲ ኣብ መወዳእታ ጋን ይኹን ኣኸት ከዳ ከምለኽን ተስፋ ቆርፂ ኣብ ሕማቅ ክወድቕ እዩ ሕማቅ ነገራት ድማ ከምስ ገይርዎ ዘሎ ክገብር እዩ ስለዚ እዚ ጌጋ እዚ ኣብቲ መንእሰይ ጥራይ ኣይኮነን እቲ ጌጋ ኣብ መንጎ ክልቲአን እዞም ወለዲ ቀንዲ ሓላፍነት ከመናነ ነታደ 70 ሚእታዊት መስስከም ክዋ ብዝኾነ ሚእታዊት ኣይትግበርሉ ዞም ኣሕዋተይ ንሞት ምክኒት ኣይንግበረሉ በቃ ሰብ ዘጋጥሞ የጋጥሞ ንእግዚኣብሔር ክገድፎ እዩ ዘለዎ እምበር ናይ ጓል ክንዲ ዝምኢታዊት ናይ ወዲ ክንዲ ዝምኢታዊት እንዳበልካ እሞ ከዓ ዘይንፈልጦም ብዛንታ ቅድሚ ሕጂ ሰሚዕናዮም ዘይንፈልጥ ጉዳዮም ኣብ ሜዳ ደይወፅእ ሃንደበት ቆልዑ ከም ዝተቆተሉ ዝሰማዕና ብሜድያ ማዕልኩም ጌርና ኣይንፍረዲና ብዝተኸኣለ መጠን ግን እተን ኣብ ሓዳር ዘባእሳ ተን ጠቐስካየን እሰን ኣብ ሂወትና ከየሉ ንጠንቀቕ ኣብታ ምውሳን ኣብታ ምጭካን ግን ጥንቅቕ ንበል ኣብ መወዳእታ ስለ ዝረኣኹማ ብልቢ የመስግነኩም ነዛ ናተይ ፔጅ ፌስቡክ ፈሎው ኣይትረስዑ ናብዞም ክልተ እስኪ ንኺድ ክብራት ተዓዘብቲ እቲ ኤርትራውያን በቲ ንዛረበሉ ዘለና ኩነታት ከሎ ኣብ ኢትዮጵያ ክልቲኦም ኣዛረብቲ ዘለዉ እዛ በዚ ዘላ ባምቢ ሓበሻ ትበሃል ቲክቶከር እያ ሓንቲ ካብተን ፍሉጣት እያ በዚ ዘሎኻ እሸቱ ዝበሃል ትፈልጥዎ ትኾኑ ኢኹም
مس እምነት ዝተሓዝ ንዓኣ ብዛዕባ ዘይድ ዘረባት ተዛሪቡ ክሳብ ትማሊ ሸር ዝበለቶን ብዙሕ ሰብ ጨኒቁ ውዕሉ ድማ ነብሳ ክትጥፍእ ከም ትኽእል ኣብዚ ምንባር ከም ዝሰልችዋ ገሊኣ ትዛረብ ዘላ መንፈሳዊ ኣቦና ፅቡቅ ገይሮም ገልፆም ኣለዉ ሳሙን ስማዕ ሰላም እግዚአብሔር አምላክ ምስኩላትኩም ይኹን ከመይ ትኾኑ ሓደራ እዛ መልእኽቲ ከይሰማዕኹም ከይተሓልፍዋ ሎሚ ንእሽተ መልእኽቲ ከመሓላልፍ ደልየን እዛ ኣብ ስእሊ ትሪእዋ ዘለኹም ጓልናን ሓፍትናን ናይ ሓደ ገዳም ንሓገዝ ዝኸውን ቪድዮ ሰሪሓ ነይራ ነዚ ቪድዮ እዚ ምስ ሰርሐት ብዙሓት ንምንታይ እዚኣ ሰሪሓ ኢሎም ተቃዊሞማ መቃወሚኦም ምክንያት ድማ ቅድሚ ሕጂ ቪድዮታት ናይ ዓለማዊ ቪድዮታት ስለ እትዝርግሕ ወይ ድማ ልብስታት ንዝሙት ዝዕድም ካልታት ስለ እትዝርግሕ ነበረት ወይ ከዓ ትዛረብ ስለ ዝነበረት ብስእሊ ሸር ስለ ትብል ዝነበረት ሎሚ ናይ ገዳም ስለ ገዳም ክትዛረብን ብዛዕባ ናይ ገዳም ሓገዝ ክትሰርሕን ምስ ረኣይዋ ንምንታይ ናይ ገዳም ከምዚ ትሰርሕ ብምባል ካብ ዓበይቲ ዩቲዩበራታት ሒዙ ክሳብ ንኣሽቱ ተዛሪቦምላ በዚ ዝተለዓለ ድማ እዛ ትሪእዋ ዘለኹም ብተደጋጋሚ ኣብዚ ሚድያ ተመሓላልፍ ኣላ ኣብዚ ሚድያ ኣብ ተስፋ ምቁራፅ ኮይና ኣብ ጭንቀት ኮይና ብበኽያትን ፅም ኮይና መልእኽታ ተመሓላልፍ ኣላ ንሳ ተመሓላልፎም መልእኽቲ በማሕርኛ እዩ ብጣዕሚ ዝሕዝን ነገር እዩ ኣብ መወዳእታ በማሕርኛ እውን ንእሽተይ መልእኽቲ ከመሓላልፍ እየ ምዚኣ ተሓሒዘ ኣነ ክብሎ ዝደለኹ ማንም ሰብ ንማንም ክፈርድ ስልጣን ኣይተዋህቦን ፍርዲ ናይ እግዚኣብሔር እዩ ንሕና ንፈርድ ተሃሊና ምስ እግዚኣብሔር ንመዓራር ኣለና ማለት እዩ እዚ ድማ ዝኸበደ ሓጢኣት እዩ መፅሓፍ ቅዱስ ኣይትፍረድ ከይትፍረድ እዩ ዝብል ፍርዲ ንዓና ኣይተዋህበን ንምዃኑ ኸንሕና መን ኢና ንሕና ኣብ ልዕሊ ካልኦት እንፈርድ መፅሓፍ ቅዱስ ኣብ ዓይንኻ ዘሎ ጉንዲ ዘይረኣኻ ኣብ ልዕሊ ሓውኻ ዘሎ መንገፍ ከውፃልካ እትብሎ መን ኢኻ ናትና ሓጢኣት ከይተመልከትና ናትና በደል ከይተመልከትና ንረብስና ንገዛእ ረብስና ጻድቕ ጌርና ኣብ ልዕሊ ካልእ ክንፈርድ ንኻልእ ክንኩንን መን ስልጣን ሂብና እዚ ብጣዕሚ ዝሕዝን እዛ ሰብ እዚኣ ኣብ ዝሙት ነይራ ክትከውን ትኽእል እያ ብዝሙት ሪኢኹማ ክትከውን ትኽእል ኢኹም ናይ ዝሙት ልብሲ ናይ ዝሙት ዘረባ ተዛሪባ ክትከውን ትኽእል እያ እዎ ክቡራት ተዓዘብቲ ከምኡ ነይሩ ቅድሚ 2 ዓመት ገለ ምስ ሰብኣያ ኣብ ደገ ዝቕመጥ ነይሩ ምስ ካልእ ሰብ ቺት ጌራ ተባሂሉ ምስ ካልእ ሰብ ደቂሳ ከላ ቪድዮ ተዘርጊሑ ተባሂሉ ብሕፅር ዝበለስ ከምዚ ብሕማቕ ዝለዓላ ደቂ ኣንስትዮ ምሻለዋ ብሕማቕ ይሽማ ዝለዓል ሕጂ እሾቱ ዝበሃል ከዓ በቃ ሓንቲ ከምዚ ዓይነት ጓል በቃ ሕማቕ ጓል ከመይላ ንገዳም ኣድቨርታይዝ ትገብር ገለ ዝብል ብዙሓት ድግፉ እዮም ብዙሓት ድግፉ እዮም ብዙሓት ንቃወሙ እዮም ቶም ኣምሓርኛ ትሰምዑ እውን ብዙሕ ቪድዮታት ኣምፂልኩም ኣለኹ ርእይዎ እግረ መንገድና ርእይቶ ንሃብ ማለት ሲ ከመይ እዩ ቤተክርስትያን ሲ ሓደ ንፁህ ሰብ ጥራይ ኣድቨርታይዝ ክገብር ዝኽእል ትማሊ ኣብ ሕማቕ ዝነበረት ሎሚ እንተ ቤተክርስትያን ኣድቨርታይዝ ክገብር እየ እንተላሲ እንታይ ፀገም ዘለዎ ንሓገዝ ገለ ሰቡ ነመ ጌጋ እዩ ዝብሉ እሱ እውን ትማሊ የቕሬታ ሓተተ ይገለሉ የቕሬታ ሓተተን ከይትግረሙ እኳ ዳ ኣብ ኣንጻር ብላዕሊኡ ኮይኑ ሓቂ እዩ ዝብሉ ዘሎ ብዙሓት ድግፉ ኣለዉ ሎሚ ግን እግዚአብሔር መሊስዋ ትኾነኸ ስለምንታይ ናብ ቤተ ክርስቲያን ትምለሲ ስለምንታይ ስለ እግዚአብሔር ትዛረቢ ስለምንታይ ንገዳም ከምዚ ትገብሪ ንምንታይ መንፈሳዊ ነገር ተመሓላልፊ ኢልካ ምቋም ኣሎ እንታይ ይበሃል እዚ ብጣዕሚ ዝሕዝን ነገር እዩ ንምንታይ ኢና ግን ንሰባት በቃላትና ንጎድኦም እግዚአብሔር እኳ ዘይተፀየፋ እግዚአብሔር እኳ ዘይነዓቃስ ንሕና መን ኢና ንምንታይ ኢና ከምዚ ጌርና ንሰባት ናይ ጥፋት ምክንያት ንኸውን ኣብዚ ሓፀረ ግዜ ብሓደ ብኮመንት ነፍሳ ዘጥፈት ተባሂሉ ኣብዚ ሚድያ ክመሓላለፍ ቅኒ ሓንቲ ጎርዞ እምበር ተመልከቱ ቃላትና እንደቂ ሰባት ማዕርኽን ደይ ኩናት ኮይኖም ዝወጉ ምዃኑ ሎሚ ካብ ብኩናት ብጥይት ብኻልን ዝቅተል ብቃላትና ዝመውት ሰብ ሎሚ ብዙሕ እዩ ብቃላትና ተስፋ ዝቆርፅ ሎሚ ብዙሕ በቲ ንሕና እነውፆ መርዛማ ዝኾኑ ቃላት ነፍሱ ዘጥፍእ ሎሚ ብዙሕ እዩ ስለዚ ነዛ ጓልና ከዓ ከምዚ ብምባል ነፍሳ ክትፀልእ ፅህ መሲልካ ንባዕልኻ ንዓኣ ሓጢኣተኛ ምባል ብጣዕሚ ዝሕዝን ነገር እዩ ኣይመሰለኩምን እምበር ክርስቶስ ዘስተምህሮም ዝነበረ ዝውዕሎ ዝነበረ ምስ ሓጢኣተኛታት ኣነ ንሓጢኣተኛታት ክፅውዕ እምበር ንፃድቃን ክፅውዕ ኣይመፀኹን ዝበለይ ኣነ ሕሙማት እምበር ጥዑያት ኣየድልዩንን እዮም ዝበለይ ክርስቶስ ኣምላኽና ንሕና ግን ሰባት ግን ንገዛእ ርስና ፃድቕ ጌርና ንሓውና ንውንጅል ንሓፍትና ንውንጅል እግዚአብሔር ይቅር ይበለልና ንኩልና ስለዚ እዞም ኣብ ልዕሊ ካልኦት ትፈርዱ ርእስኩም ጠምቱ ርእስኩም ተመልከቱ ሓጢኣትኩም ተመልከቱ ኩላትና ሓጢኣትና ተሓሲብና ያእኽለና ኣብ ልዕሊ ካልእ ክንፈርድ ስልጣን ኣይተዋህበና እዚኣ እታ ብትግርኛ ዘመሓላልፋ መልእኽተይ ስለዚ በአማርኛ ምስኣኽ ክሕውሰለ አማርኛ የምትሰሙ ወንድሞቼና እህቶቼ ልጆቼን በእግዚአብሔር ስም ይህንን መልእክት ሳትሰሙ ያ ክቡራት ተዓዘብቲ ፅቡቅ መልእኽቲ ምክንያቱ ትማሊ እንዳ ንብዕት ገለ ኣሳ መልእኽቲ ኣሕሊፋ
መፍረት ተነሱ ተናገሩ። ይቺ ልጅም በከባድ ሐዘን ተስፋ በመቁረጥ ሆና መልእክት አስተላለፈች። አው ኢትዮጵያ ኦርቶዶክስ ቤተክርስቲያን ከዚህ በኋላ እኔ ጋር እንዳትመጪ ተወክለኛለሽ ብለሽ እኔ አልወክልሽም። እሺ እናቴ አንቺን ሌቦች ምኖች ናቸው ሊወክሉሽ የከበቡሽና እኔ ልረዳሽ አልችልም። እነሱ 30-60 እየተካፈሉ ከነዲያን ጋር እነሱ ይጠብቁሽ። እኔ መጥቼ ካስቀደስኩብሽ ጸበል ከተጠመቅኩብሽ እናት ከሆንሽኝ ለኔ ቤተክርስቲያን ይበቂ ነሽ። ዝም ብላችሁ እንጂ እኔ ገዳም ማስታወቂያ ከሰራው ዘመን የለኝም ነበር። እኔ እኮ ተጠግቼ አምላኬን ፈልጌ ተጠግቼ ጭራሽ ከአምላኬ ርቄ የቤቱ ተክሏ መሆን ታስተምሩኝ ትቼ ወጥቼ መጨፈር ከጀመርኩ ቆይቻለሁ። ዝም ብላችሁ የተነሳችሁ ከአስር ጻድቅ ጋር ከመዋል ከመቶ ኃጢአተኛ ጋር መዋል መርጫለሁ። አምላኬንም እዛ ያገኘሁት ስለዚህ ተመችቶኛል። አታስቡልኝ ለኔ። ከዚህ በኋላ ግን መዝሙር ስለማታዩ እኔም ስለማልሰራባችሁ አንፎሎ አድርጋችሁ ከፔጅ ይወጡ። እሺ ስንት አይነት ብልግና በሚሰራበት አገር የአንድን ሴት ልጅ ህይወት ለማጥፋት ይሄን ያህል ከፍና ዝቅ አትበሉ። እኔ ኃጢአተኛ ነኝ አውቃለሁ። ክቡራት ተዓዘብቲ ሳሲ አና ኃጢአተኛ ይፈልጥ ንቤተ ክርስቲያን አድቨርታይዝ ተጎበርኩ ሓገዝ ተጎበርኩ ሲ ማዕረኹን ድኡ ክካበድ ዝኽእል ነገር ኣይነበረን። ንዓይ ነፂልኩምን ኢኹም ንዓይ ሕማቕ ነገር ክገብር ደፋፍኑ ኢኹም ዘለኹም ንቤተ ክርስቲያኑ በቃ ኣነ ክሕግዘካ ኣይክእልን የገለ ኣስብዘላ እንዳ ነብዐት ብጣዕሚ ድሕስነካ ማለት ፅቡቕ ስማዓካ ኣይኮነን። ኣብዚ እቲ እሾት ነለኩም ትዛረብ ዘሎ እዩ ብጣዕሚ የመቤት እንትናይ የመቤት ወዳጅ ጸጋውን ያብዛልሽ። ኧረ ምን አይነት ጸጋው ነው! ያንጎበር ጸጋ እናም እንግዲህ ከዚህ ንግግር ብጣዕሚ በቃ ብቐታ ታርጌት ገርዋ ሓንቲ ናይ ምንዝርና ከምዚ ኣድቨርታይዝ ትገብር ብከምዚ ሽማ ዝለዓል ሲ ንቤተክርስትያን ንገዳም ኣድቨርታይዝ ክትገብር ምስ ረኣኹዋ ንሓግዝ ምስ ረኣኹዋስ እዚ ኖርማል ነገር ኣይኮነን ገለ እዩ ዝብል ዘሎ። ብዙሓት ኣለዉ ዝካትዑላ ብዙሓት ኣለዉ ንዕኡ ዝፀርፍዎ እሱ ፅቡቅ ነይሩ። ብዙሕ መደባት ነይርዎ ኣብ ናይ ህፃናት ገለ ፅቡቅ ዝሰርሕ ነይሩ። ሕጂ ግን ማዕረ ከምዚ ምትህላኽ ምስ ህዝቢ ክሳብ ክንዱ ኣገዳሲ ኣይኮነን። ብዙሓት እዮም ዝምልስሉ ዘለዉ ክብራት ተዓዘብቲ እዚ ትማሊ ተዛረቦት ተዘረባሳየ ከሰራው ዘመን የለኝም ነበር። እኔ እኮ ተጠግቼ አምላኬን ፈልጌ ተጠግቼ ጭራሽ ከአምላኬ ርቄ የቤቱ ተክሏ መሆን ታስተምሩኝ ትቼ ወጥቼ መጨፈር ከጀመርኩ ቆይቻለሁ። ዝም ብላችሁ የተነሳችሁ ብዙሕ ሓጢአት ዝስራሓላ ሃገር እንከላ ማዕረ ከምዚ ንሓንቲ ጓል ምጥምማት ማዕረ ከምዚ ምትህላኽ እሳውን ከምዚ ትቕበል እያ ትዛረብ ዘላ። ብዙሓት እዮም ዝምልስሉ ዘለዉ ክብራት ተዓዘብቲ እቶም ሓርኛ ትሰምዑ ስምዑ እስኪ ቁርብ ንኩልኹም ትርጉሙ ኮይና ከዛ ውጭ ግን ሃናን ማስታወቂያ እንድትሰራ ማድረግ ለወጣቱ የሚያስተላልፈው መልእክት አሉታዊ ነው። ምክንያቱም ስለ ስብናችሁ አያገባኝም፣ እንደፈለጋችሁ መሳደብ የፈለጋችሁትን ነገር ማድረግ ትችላላችሁ፣ ብቻ ተከታይ ካላችሁ መታችሁ ማስታወቂያ ትሰራላችሁ የሚለውን መልእክት ያስተላልፋል። ስብናን ይቀንሳል፣ ወጣቱን ያልሆነ አስተሳሰብ ውስጥ እንዲገባ ያደርጋል። አንድ እሱ ነው። ሌላው ነገር ቤተክርስቲያኗ መልካም ስብና ያለው ሰው በተጨማሪ ደግሞ ብዙ ተከታይ ቲክቶክ ላይ ያለው ሰው አታ ነው ወይ ሂደው ባምቢር ወይም ሃናን ማስታወቂያ ስሪልኝ ያሏት? ይህም በራሱ ጥያቄ ያስነሳል። ማስታወቂያ መስራት አልነበረባትም በሚለው መልእክቱ እሸቱ ትክክል ነው። የተሳሳተው ጨፍራ ቤተክርስቲያን መሄድ የለባትም የሚለው መልእክት ነው። ምክንያቱም የሰው ልጅ ሁለት ቤት አለው። ስጋዊ ቤታችን ምንኖርበት ምንበላበት ምንጠጣበት ቤት ሲሆን ሁለተኛው መንፈሳዊ ቤታችን ነው። ቤተክርስቲያን ወይም መስጊድ ሊሆን ይችላል። እዛ መንፈሳዊ ቤታችን የፈለግነውን ኃጢአት ልንሰራ እንችላለን፣ ሰው ልንገድል እንችላለን። በፈለግነው ጊዜ በፈለግነው ሰዓት የመሄድ መብት አለን። ምክንያቱም ቤታችን ነው። ምክንያቱም የአባታችን ቤት ነው። አትሂዱ አይባልም። ጋይስ ፕሊስ አዲስ አበባ ያላችሁ ሰዎች ካላችሁ ቶሎ ብላችሁ ለባምቢ አበሻ ወይም ለሃና ጊዳ ይድረሱላት። አሁን በቲክቶክ አካውንቷ ከ17 ደቂቃ በፊት ይህንን ስቶሪ አድርጋለች። ባለጌው ደስ ይበለው ብዬ ነው። እኔም በጊዜው ከጌታዬ ጋር መሆን ይሻለኛል። እዛ እንደውም እህቴም ወንድሜም ይጠብቁኛል፣ እኔም ናፍቀውኛል። ከቦኒ ጋር ሆነን እንጸልይላችኋለን። ዘና ብላችሁ ኑሩ፣ ይስፋችሁ አበቦቼ ብላ ፖስት አድርጋለች። እና ፕሊስ አዲስ አበባ ያላችሁ የምትቀርቧት ሰዎች ፕሊስ ደውሉላት፣ አጠገቧ ሁኑ። በአሁኑ ሰዓት በጣም የሚያስጠላ ስሜት የተሰማት እንደሚገኝም በተለያዩ ፖስቶቿ ላይ የገለጸች ትገኛለች። አካውንቷን በጣም በከፍተኛ ሁኔታ ሪፖርት ተደርጎ ብዙ ኮሚኒቲ ጋይድላይን ጥሷል ተብሎ ኦልሞስት ሊዘጋባት ነውና ፕሊስ በእናታችሁ ድረሱላት፣ በኋላ እንዳይቆጨን ይሄ ነገር። አሁንም ጻድቅ የምትጫወቱ ሰዎች እኔ በጣም ነው የምደነቀው።
የምትደንቁኝ ሰዎች፣ ጻድቅ የምትጫወቱ ሰዎች ውስጣችን ቢከፈት ባዶ እንደው በደሙ ክርስቶስ አጥቦን እንጂ ሸፍኖን እንጂ እንደኛ በደልማ አንዳችንም አንኖርም። በነገራችን ላይ ሚማኛም ሆነ ማናችንም ሶሻል ሚዲያ ላይ ያለ ነው በእውነት ሶፍት ልብ አለን፣ የሆነ እንትን አለን። የሚሰማኝ ጊዜዎች ብዙ አሉ፣ ግን በቸርነቱ የሚሰማኝ ጊዜያቶች በጣም አሉ። ግን እሷን ያየሁት እንደዚህ ለቅሶ ያደረገችው ለቤተ ክርስቲያን ባለችው ነው። በቀለደችው በተጫወተችው ምናምን ማንም ኮምፕሌን አድርጎባት አያውቅም። ወደ ቤተ ክርስቲያን በተመለከተችበት ሰዓት፣ ወደ ቤተ ክርስቲያን ባየችበት ሰዓት ኖ አንቺ አይገባሽም የሚባል ፍርደ ገምድል የሆነ ነገር አየሁ። ማናችሁም ወደ ቤተ ክርስቲያን እጃችሁን የምትሰጡ የምታግዙ ወንድምናታችሁ እህቶቼ እጃችሁ ይባረክ። እንደፈለገች በሆነችበት ሰዓት እሸቱ ታይ የኔ እህት ይህን ነገር ተይና ወደ ቤተ ክርስቲያን ተመለሻ አላት። ወደ ቤተ ክርስቲያን የመለሷት ሰዎች ጥበበኛ አባቶች ናቸው። የቤተ ክርስቲያን በረከት ስር ያሏት ምን የሚያውቁትን ያሏት አባቶች ናቸው። ወደ ቤተ ክርስቲያን የመለሷት አንተ አይደለም። አሁንም ልላችሁ የምፈልገው እህቶቻችን፣ ወንድሞቻችን ለቤተ ክርስቲያን የቅድስና ስራ ማንም ሰው ቢሰራ በረከቱን ታገኙታላችሁ። አትሽሹ። ማናችሁም እኔ ኃጢአተኛ ነኝ አይገባኝም እንዳትል ማንንም ኦፍኮርስ እኔ ባለ ሀብት ፈልጋለሁ ማለት ለምን እንደሚያስ እንዴ ወንዶቻችን እኮ ጨዋ ቤት ያሳደጋት ማንም ያልነካት እንፈልጋለን ሲሉ ማንም አይናገራቸውም። እኔ ደግሞ እግዚአብሔር ሰው ስለ ሰው መጥፎነትና ክፋት ባወራው መጠን ስለሱም እንደዛ እንደሚነገር ኤክስፔክት ማድረግ አለበት። እዚህ ፕላትፎርም ላይ እኔ ስለ ሰው ሳወራ ኤኒ ታይም ኤክስፔክት አደርጋለሁ ያ ሰው ሊመልስ እንደሚችል ማለት ነው። እና ግን አንዳንዴ የምናወራቸውን ነገሮች ብንጠነቀቅ ጥሩ ነው። ሰውን ይሰብራል አይሰብርም የሚለውም ማለት ነው። እዚህ ሚዲያ ላይ ከዛሬ 2 ቀን 3 ቀን በፊት የሞተችው እህታችን ባንድ የተረሳች፣ የእሷ ደግሞ ፈጠነ። ሴቶች እንደዚህ እህታችን በጣም ጠንካራ ካልሆኑ በስተቀር በትንሹ ይሰበራሉ፣ ይጎዳሉ። አብዛኛው ወንዶች ሴቶች እኔ ሀብታም ነው የምወደው ሀብታም ነው የማገባው ሲሉ ለምን ነው የምትናደዱት? እንደዛ የምትናደዱ ወንዶች በነገራችን ላይ ደሃዎች ናቸው፣ የላችሁም ማለት ነው። ምክንያቱም መብቷ ነው መመኘት፣ ማግኘትም መብቷ ነው። እያንዳንድሽ ወንድ የተባልሽ እህትህ ደሃ እንድታገባ አትፈልግም። እና ምንድነው እሷ ስለተናገረች ቢግ ዲል የሚሆነው? ይሄ ሶሻል ሚዲያ ላይ ሰውነት የማሳየቱ ነገር ትሬንድ ነው ያለ ነው። አሁን አዲስ የመጣ ነገር አይደለም። ሌላው ቤተክርስቲያን ስንቱ ዘፋኝ ስንቱ ሌሊቱን አስጨፋሪ አይደል እንዴ ገብቶ ካልዘመርኩ ካልቀደስኩ የሚለው? ዋይ ለምንድን ነው እንደዚህ አንድ ሰው ፐርሰናሊቲ ፒክ ተደርጎ አታክ የሚደረገው? ማን ንጿል? ስለገረመኝ ነው። እንደው አንዳንዴ ብንጠነቀቅ፣ በተለይ ሚዲያ ላይ የቆየን ሰዎች ኃላፊነት የጎደለው ነገር ባናረግ ጥሩ ነው። መልካም ቀን። አስደነገጠኝ ነገር ግን በዝሙት ቀስቃሽ ዳንሶቿ የምትታወቅ በዝሙት ቢያልፍልኝ እናንተ ምን ቸገራችሁ የምትል ከባለ ሀብት ጋር የመተኛት እድሉን ባገኝ አይኔን አላሽም እያለች መግለጫ የምትሰጥ ይሄንን ቪዲዮ ለእሸቱ እንዲደርሰው ሁላችሁም ኮፒ ሊንክ፣ ሪፖስት፣ ሼር አድርጉልኝ። ይሄንን ሐሳብ ስሰጥ ከእሸቱ ጋር ችግር ኖሮብኝ እሸቱ ልክ ነው ልጅቷ ልክ አይደለችም ታሪክ ውስጥ እየገባው አይደለም። ነገር ግን መጠየቅ የምፈልገው ጥያቄ እሸቱን ስላለኝ ነው። ይኸውልህ እሸቱ በዚህ ቪዲዮ ላይ እንደተናገርከው ከሆነ በኃጢአት ውስጥ ያለች የኃጢአት ልምምድ ውስጥ ያለች ልጅ ምኮራ ልጅ ለአንድ ገዳም እንዴት ማስታወቂያ ያሰሯታል? እንዴት ትሰራለች? ይህንን ስላችሁ ግን በኃጢአት እንደምበልጣት እኔ እርግጠኛ ነኝ አልክ። ስለዚህ ልጅቷ ያንን ማስታወቂያ መስራቷ ልክ አይደለችም ኃጢአተኛ ነች ካልክ፣ መልሰ ደግሞ በኃጢአት እኔ እበልጣታለሁ ካልክ፣ አንተ እስከዛሬ ያሰራቸው ገዳማትና ቤተክርስቲያኖችስ ማስታወቂያቸውም ሆነ ገቢ ማሰባሰቢያቸው ልክ አይደለም ማለት ነው አይደለ? በራስ ገለጻ አይነት አባቶች እሷን ከወቀሱ አንተንም መውቀስ አለባቸው ማለት ነው። እንግዲህ አንተ እንዳነሳው ሐሳብ ከሆነ ሁለተኛ መጠየቅ የምፈልገው ነገር ልጅቷ በሰራቸው ማስታወቂያ ላይ የኃጢአን ገንዘብ ወይም ደግሞ በኃጢአት የመጣ ገንዘብን እንዴት ምናምን ብላል። ስለዚህ ልጅቷ እኮ አይደለም የምትሰጠው፣ ልጅቷን አይተው ነው ሰዎች የሚረዱት አይደል? ስለዚህ ያ የረዱ ሰዎች በኃጢአት የመጣ ገንዘብ ነው ካልክ፣ አንተ ያን ሁሉ ቤተክርስቲያንና ገዳማትን ስታሰራ ገንዘብ የሰጡን ሰዎች ባህሪያቸውን የታውቀው ነው
ምን አይነትስ ኃጢአት ውስጥ ይኑሩ ጽድቅ ውስጥ ይኑሩ በምን እርግጠኛው? ስለዚህ አሁንም ልጅቷን በተቸበት ሁኔታ አንተንም ሰዎች እንደማይተቹ በምን እርግጠኛው? ሌላው በዚህ ደረጃ ልጅቷ ላይ ያተኮረህ እንግዲህ ፕሮግራም ያህል ነገር ሰርተ ሳይ ምን ነው የቤተክርስቲያንን ገንዘብ በኮሚሽንና ከኮሚሽን ውጪ ደግሞ መስጠት ያለባችሁ እያሉ ቤተክርስቲያን የሚያስጨንቁ እዚህ ቲክቶክ ላይ ያሉ ልጆችንስ ምን ነው ዝም አልካቸው? የነሱ ጽድቅ ነው ወይስ ደግሞ የነሱ መልካም ሆኖ ነው በዚህ ደረጃ የልጅቷን ያነሳው? እውነት ለመናገር ይህን ቪዲዮን ሳየው ፐርሰናል ችግር ከልጅቷ ጋር ያለብህ እንጂ እውነት ለቤተክርስቲያን ቀና የሆነ ነው ወይ የሚለውን እሱ ራሱ አጠያቂ ነገር ነው። ለማንኛውም ይህ ቪዲዮ ከደረሰ የኔ ወንድም ይህንን በመልሰልን በጣም ተቅማጣ አልሰማህም ነው የምልህ። እዛ ሄደ የምታስታውክበት ሂድና አስታውክ። ንፍጣ ወጣና ይቅርታ ትጠይቃታለህ። ልጅቷ ያሸማቀቃትን ልጅ ይቅርታ ትላለህ። እሷን ብቻ ሳይሆን መላው ሴቶችን መታ እች ልጅ ልታሸማቀቃት አትችልም። እኛ ደግሞ አለንላት። ሶሻል ሚዲያ ላይ እንደዚህ ታረጋላችሁ፣ ትናገራላችሁ። እንደዚህ አይነት ልጆች ናቸው። በቀደም አንዲት ልጅ ራሷን አጥፍታ ሰምቻለሁ። ዛሬ ደግሞ በዚች ልጅ ደግሞ አለንላት ነው የምልህ። አለሁላት ለመስምቱ በጨዋ ደንብ ሳይሆን በባለጌው ነው የምመልስልህ። የመጀመሪያ ነው። በነገራችን ላይ ሁሉንም ሰዎች ስረግጥ ማስጠንቀቂያ ሰጣለሁ። ስለኔ ካላወቅ በደንብ ወቅ። የማስጠንቀቂያ ነው ይሄ የምነግርህ፣ ማስጠንቀቂያ ነው። ሴትን ብቻ ሳይሆን ዘሆል ሰዎች ዘማዊ ናቸው ብለ አንዳንድ ቲክቶከሮች ስታወራ ነበር። እነማን ከግለሰብ ጋር ችግር ካለበት ወጥተህ ከግለሰቡ ጋር ልብ ካለ ወንድ ኮንክ መነጋገር ትችላለህ። በተረፈ ይቅርታ ትጠይቃለህ። ማንም አይደለህም አንተ እንደፈለክ እየመጣ የምታፋውና የምታስታውክብን ተቅማጣ። አልሰማህም ነው የምልህ። እዛ ሄደ የምታስታውክበት ሂድና አስታውክ። ንፍጣ አልሰማህም። አሁን ደግሞ ተራው የባምቢ ነው። አረች ልጅ ተዋት። እንደው እቺ ልጅ ሰው ያላደረገውን ምን አደረገች? ከዚህ በፊት ራሱ ስትወቀስበት የነበረውና ያንን ሁሉ ስድባችሁን እግዚአብሔር አስችሏት በደሙ ከልሏት ያለፈችው ሁላችንም ከካሜራ ጀርባ የምናደርገው ነው። በቃ እሷ እግዚአብሔር መማሪያ ሊያደርጋት ወደፊት ለፊት አወጣት። ያንን ነገር ደግሞ እቺ ልጅ ተቋቁማ ዛሬ ላይ እንዲህ ቆማ ስታዩት ደግሞ ገና ለገና አንተ ራሱ ማነክ ስለሷ ለመናገር አንተ ምንድነው የምታደርገው ከካሜራ ጀርባ? እኛ ምንድነው የምናደርገው? በሉ መጀመሪያ ሴት ልጅ ቀና ባለች ቁጥር ሴት ልጅ ለመስበር አትነሱ። ሴቶች ደግሞ ከሴት ጎን ቁሙ። የባምቢና አካውንት ሜንሽን አረግላችኋለሁ፣ ኮፒ ሊንክ አድርጉላት። ለምንድነው ሴቶች ላይ የሆነ ነገር የሚገነው እንዴ? ኃጢአት ከሆነ ፈራጅ መድኃኒዓለም ነው፣ የሰው ልጅ አይደለም። መጀመሪያ የጓዳችሁን ቆሻሻ አጽዱ፣ የሰው ላይ እጃችሁን ከማቀሳሰር በፊት። ይሄን የተከበረ ህዝብ ይቅርታ ለመጠየቅ ወስኛለሁ እና የኢትዮጵያ ህዝብ በእውነት ይቅርታ ጠይቃለሁ እስካሁን ስለዘገየው። በእውነቱ ድሮ ነበር እኮ እንዲህ አይነት ፕሮግራም መጀመር የነበረብኝ ወገን። ስንት ጉድ እኮ አለፈ። ስንት ኖርማል ያልሆነ ነገር ኖርማል እንዲመስላቸው ተደረገ። ኃጢአት የክብር ልብስ ሆኖ ቤታችን በርዘ ትማሊ ምሸት የቀረታ ሐቴ ገሪክ ነሩ የቀረታ አይኮን ሐይት ግን በአንጻሩ ታይባሉ ሐሳብ ለሙ ዘይዛረብ ምን ባረክ ሐሳብ ለሚ ነዚ ኖርማል ተወሲድ ዘሎ ዘይዛረብ ሙኻኔሲ በቃ የቀረታ ግቦር ላይ ካብ ሕጂን ክዛረብ ይዝዶሶ እንትን ምን ሰራው ኃጢአት ሳያንስ አደባባይ እየወጣ ኃጢአትን ጌጥ አደረገው እና በእውነት እኔ የኢትዮጵያን ህዝብ ይቅርታ ጠይቃለሁ። እንደ ሚዲያ ባለሙያ ብዙ አቅም እንዳለውና መስራት እንደሚችል ወጣት ይሄን ፕሮግራም ገና ድሮ መጀመር ነበረብኝ። እግዚአብሔር በሰጠኝ ጸጋ ተጠቅሜ እናንተን በድፍረት ፊት ለፊት ማገልገል ነበረብኝ። መልሱ በአንጻሩ ብላዕሊ ዝኸውን ዘሎ ክብራት ተዓዘብቲ ታኸት ብሎ ትኽእል ማለት እዩ። ዝኾነ እንታይ እዩ ከምቲ ዝገለጽ ወይ እቲ ቤተክርስትያንሲ ማለት ሓደ ሰብ ኣብ ዲስኮ ሓዲሩ ጽባሕቲ ቤተክርስትያን ክኸይድ ሓደ ሰብ ገለ ገይሩ ኣብ ቤተክርስትያን ክትሪኦ ከለካ ከም ሰብ ዘይወሓጥልኩም ይኽእል ይኸውን እዩ። ብፍላይ ኣብ ሜድያ ዘለዉ ሰባት ብገለ ሕማቕ ሚስቱ ትሰምዓሎም ሽዑ ስለ ቤተክርስትያን ገለ ነገር ክዛረቡ ከለዉ ክላ እዚኦም ከዓ ገለ ትብልካ ግን ይሓይሽ ካብ ዝቕምባል ይሓይሽ ሓደ መዓልቲ ሰብ ክበልየሉ ይኽእል እዩ። ሓደ መዓልቲ ሰብ እቲ ካብ ኣምላኽ ዘርሕቆ ዘሎ ሰብ ክርስታይ ገብረሉ ይኽእል እዩ። ኣበይ መኹላትና ወላ ቅጭ እናመፅና ሰው ኢልና መፅሓፍ ቅዱስ ተነንብብ أبي مو ولا عندنا عم نصبحتنا نقول تسينا مصحف قدس تنبب أبي مو أبغى نجلس إلا مصحف قدس تنبب كسب قص بعد ما حضرنا عنده كسب قص يردأنا نقدر متردأنا عنده كندي سبديا كلا زنا عايز خونا يكونن كلا عنده أغميل أملاك الرهيلة كاب أملاك رح يقعد الله خباي جميركا
ስለዚህ ቁርብ ቅርበትና እንተሓወስና ቁርብ ዝሓሽና ሰባት ትኾንና ኣብቲ መንፈሳዊ ህይወትና ዝሓየልና እንትኾነሲ ኣይፅላእን እዩ ሓደ መዓልቲ ኸ ይበልየልካ ከምዚ ሰብ ኣሎ ክቕየር ትደልዩ ስታይስ ክገብር በቃ ካብ ዕለት ሓደ ክቕየር እየ ይብል በቃ ካብ ዕለት 10 ክቕየር እየ ይብል ነቲ ምቕያርሲ መዓልቲ ይደልየሉ ኣበይ እሞ ካብሎም ጀሚርካ ክትቀይር ብቁርባ ኣይትፍትንን ካብ ዝመፅእ ዘሎ ሰውናት ሒዘ ብምሉእ ገዛይ ካብ ከፅርዮ ኤልካ መዓልቲ ካብ ትፈሊ ኣበይ እሞ ሎሚ ንእሽተ ነገር ኣይተፅርን ሎሚ እዚኣ ጥራይ ተፅርያ ፅባሕ ሸቃቕ ጥራይ ድሕሪ ፅባሕ ገለ ካብ ዝመፅእ ዘሎ ሰሙን ኩሉ ተፅርዮ ማለት እዩ መንፈሳዊ ህይወትካ ከምኡ ርእይዎ በቃ ካብ ዝመፅእ ዘሎ ፆም ናብ ኣምላኽ ብምሉእ ክምለስ እየ ዘይኮነስ ሎሚ እንዳ ሓንቲ መዝሙር ሰሚዕካ ዕፅዋ ሎሚ እንዳ ሓንቲ መፅሓፍ ቅዱስ ሓንቲ ገፅ ኣንቢብካ ዕፅዋ ቀስ ብቀስ እንዳተቀየርካ ትቀየር መዓልታውስ ሓንቲ ሚእታዊት ትቀየር ግደፎም 100 ሚእታዊት ገለ ግደፎም ድሕርሶም ድሕርሶምን 100 ሚእታዊት ክትቀየር እስከሎም ሓንቲ ሚእታዊት ትቀየር ፅባሕ ንዓ ድገማ ከማ እንዳበልካስ መጨረሻ ሽዑ ዓብ ለውጢ ክመፅእ ማለት እዩ ክሳብ ክንዲኡ ከዓ ፈረቲ ንኹን ኣብቲ ካልእ ፀገም የለን ኣብቲ መንፈሳዊ ህይወትን ክሳብ ክንዲኡ ንኹን ዝኾነ ኢትዮጵያ ጉዳይ ኣዘራርብ ስለ ዘሎ ኢና እግረ መንገድና ሒዝና መፂና ስለዚ ግዜ ትከታተሉ ንብል ብመስግን ኣየሳእንና ይቐኒየለን ፈራይ ፍርታእተ በሪሕካ ፅገብ ተኸዲንካ ምቕወይካ ኺድ ሰዓት ይሃብካ ማዕተብ ንኽሳድና ጣይታ ልኻብድና ሃይማኖትና ለይለውጠልና ወይለይ أفيكم أتوا بلحم تقول تخلينكم وقويكم كذي كندنا جي عدم يهاكم طاليان تولد الثمانية ديلا قلوتكم ساقتكم يقني مني ناجو قلوتنا قلوتكم منيبوه